ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም፣ ብመንገዲ ሳትላይት፣ ሓጺር ማዕበልን ኢንተርነትን እትከታተሉና ዝኸበርኩም ሰማዕቲ ሬድዮ ኤረና። ሎሚ ረቡዕ 4 መስከረም 2019 እዩ። ናይ ሰዓት እዚ ሰሙናውያን መደባት ዓለም ከመይ ኣሎን ጠጥዕሙን ከነእንግደኩም ኢና። ምክትታልኩም ብኽብሪ እናዓደምና ናብ ዜና ክንሰግር ኢና። ቅድሚኡ ኣርእስታቱ። ኤርትራ ኣብ ትሕቲ ሃይማኖታውን ብሕታውን ትካላት ክመሓደራ ዝጸንሓ ኣብያተ ትምህርቲ ተሃጊረን። ኢትዮጵያ ህዝቢ ወላይታ ናይ ገዛእ ርእሱ ክልል ክህልዎ ሕቶ ቀሪቡ። ሶማል ናብ ኪስማዮ ዝካየድ ቀጥታዊ በረራታት ደው ክብል ኣዚዛ። ሬድዮ ኤረና። ኣብ ኤርትራ ኣብ ትሕቲ ሃይማኖታውን ብሕታውን ትካላት ክመሓደራ ዝጸንሓ ኩለን ኣብያተ ትምህርቲ ከም ዝተሃገራ ምንጭታት ኤረና ሓቢሮም። ብመሰረት ነተን ትካላት ዝተዋህበ መምርሒ፣ መንግስቲ ኣቐዲሙ ብዘውጽኦ ኣዋጅ መሰረት፣ እተን ኣብያተ ትምህርቲ ናብ መንግስቲ ክሰጋገራ እየን ዝብል እዩ። እተን ኣብያተ ትምህርቲ ከም ዝተሃገራ ንመሓደርተን ዝተሓበረ፣ ናይ ዓመተ 2019-2020 ስሩዕ ኣካዳሚያዊ ትምህርቲ ንምጅማር ምድላዋት ኣብ ዝካየደሉ ዘሎ እዋን እዩ። በዚ ናይ ምህጋር መስርሕ ተጸልየን ዘለዋ ኣብያተ ትምህርቲ፣ ኣብ ኣስመራ ብቋንቋ ዓረብ እተምህር ጃልያን እንዳ ማርያምን ክርከበን እንከለዋ፣ ኣብ ከረን፣ ባረንቱ፣ ደቀምሓረን ካልእ ከተማታትን ዝነበራ ኣብያተ ትምህርቲ እውን ተመሳሳሊ ዕጫ በጺሕወን ኣሎ። እቲ መንግስቲ ኣቐዲሙ ኣብ ልዕሊ ናይ መባእታ ኣብያተ ትምህርቲ ተመሳሳሊ ስጉምቲ ከም ዝወሰደ ኣይርሳዕን። ምስዚ ተተሓሒዙ፣ ተማሃሮ ዲያ ኣልእስላሚያ ናይ ኣኽርያ ድሕሪ ዘካየድዎ ተቃውሞ፣ ሞት ክልተ ኣቦታትን ሓደ መንእሰይን ዘስዓበ ጃምላዊ ማእሰርቲ ተማሃሮ፣ ወለድን መማህራንን ከም ዝተኻየደ ይዝከር። ኣብ ርእሲ እዚ እውን መንግስቲ ኤርትራ ብካቶሊካዊት ቤተ ክርስቲያን ዝእለያ ዝነበራ ማእከላት ሕክምና ከም ዝሃገረ ይፍለጥ። ኣብ ኢትዮጵያ ህዝቢ ወላይታ ናይ ገዛእ ርእሱ ክልል ክህልዎ ናብ ክልላዊ መንግስቲ ህዝብታት ደቡብ ሕቶ ቀሪቡ ከም ዘሎ ተገሊጹ። ሕቶ ምቋም ክልል ብወግዒ ናብ መንግስቲ ቀሪቡ ከም ዘሎ ዘረጋገጸ ዴሞክራሲያዊ ግንባር ህዝቢ ወላይታ፣ እዚ ንህልውና መንነት ህዝቢ ወላይታ ኣገዳሲ ምዃኑ ኣስሚሩሉ። ዘ ሪፖርተር ብዘቕረቦ ጸብጻብ መሰረት፣ እቲ ግንባር ብ2 መስከረም ኣብ ኣዲስ ኣበባ ኣብ ዘካየዶ ጋዜጣዊ ዋዕላ፣ ሕቶ ምቋም ክልል ህዝቢ ወላይታ ብክልላዊ መንግስትን ኣብ ስልጣን ዘሎ ውድብን መሰናኽል ይገጥሞ ከም ዘሎ ኣረዲኡ። ኣቐዲሙ ህዝቢ ሲዳማ ተመሳሳሊ ሕቶ ብምልዓል ኣድማን ተቓውሞን ከም ዘካየደ ኣይርሳዕን። ኣብ ኢትዮጵያ ሕቶ ክልላትን ብሄራትን ኣተፋናኒ ኣርእስቲ ኮይኑ ከም ዘሎ ዝፍለጥ እዩ። መንግስቲ ኢትዮጵያ ነዚ ብዝተፈላለያ ብሄራት ዝቐርብ ዘሎ ሕቶ ምቋም ክልላት ድሕርቲ ኣብ ግንቦት 2020 ዝካየድ ምርጫ እታ ሃገር ክርእዮ ከም ዝደሊ እዩ ዝእንፍት። ኣብ ኢትዮጵያ ኣብ መንጎ ኦሮሞ፣ ኣምሓራ፣ ትግራይ፣ ዓፈር፣ ሶማልን ካልኦት ህዝብታትን ዝተወልዐ ናይ ብሄር ግርጭታት ነታ ሃገር ናብ ሙሉእ ውድቀትን ምብትታንን ከየውድቓ ሓያሎ ወገናት ስግኣቶም ይገልጹ። መንግስቲ ሶማል ካብ ኬንያ ናብ ርእሰ ከተማ ጁባላንድ ኮይና ዘላ ኪስማዮ ዝካየድ ቀጥታዊ በረራታት ደው ክብል ኣዚዙ። እቲ መንግስቲ ነዚ ትእዛዝ ዘመሓላለፈ፣ ኬንያ ነቲ ካብ ሶማል ተፈልዩ ናይ ገዛእ ርእሱ መንግስቲ መስሪቱ ዘሎ ፕረዚደንት ጁባላንድ ኣሕመድ ማዶረ ትድግፍ ስለ ዘላ እዩ። ኬንያ ካብ ሞቓዲሾ ዝካየድ ቀጥታዊ በረራታት ደው ኣቢላ ክነሳ፣ ናብ ኪስማዮ ቀጥታዊ በረራታት ከተካይድ ከም ዘይትኽእል እዩ መንግስቲ ሶማል ዝገልጽ። ናብ ሶማል ዝካየድ ቀጥታዊ በረራታት ብሞቓዲሾ ክኸውን ከም ዘለዎ ዝሓበረ እቲ መንግስቲ፣ ጁባላንድ እውን ኣካል ሶማል ስለ ዝኾነት፣ ናብ ርእሰ ከተማኣ ቀጥታዊ በረራታት ክህሉ የብሉን እዩ ዝብል ዘሎ። ፈደራላዊ መንግስቲ ሶማል፣ እታ ካብ 2013 ኣትሒዛ ናይ ገዛእ ርእሳ መንግስቲ መስሪታ ዘላ ጁባላንድ፣ ዝሓለፈ ወርሒ ዘካየደቶ ፕረዚደንታዊ ምርጫ ሕጋዊ ከም ዘይኮነ ክኹንኖ ጸኒሑ። እንተኾነ መንግስቲ ኬንያ ነቲ ካብ ሶማል ተፈልዩ ናይ ገዛእ ርእሱ መንግስቲ ዘቖመ ፕረዚደንት ናይታ ርእሰ ምምሕዳር ኣሕመድ መሓመድ ማዶበ ሙሉእ ደገፍ ከም ዘለዎ ይገልጽ። ብጉዳይ ዋንነት ክሊ ማይ ኣብ ምስሕሓብ ዝርከባ ኬንያን ሶማልን ናብ ጎንጺ ዝዕድም ሓድሕዳዊ ምትኹታኽ ይገብራ ከም ዘለዋ ተዓዘብቲ ይጠቕሱ። ብፍላይ መንግስቲ ኬንያ ከም ምድጋፍን ኣፍልጦ ምሃብን ንርእሰ ምምሕዳራት ሶማል ዝኣመሰለ ንሉዓላውነት ሶማል ዝግህስ ስጉምታት ይወስድ ከም ዘሎ ብተደጋጋሚ ክውቀስ ጸኒሑ እዩ። ዝኸበርኩም ሰማዕትና፣ ዜና ኣብዚ ተፈጺሙ ኣሎ። ምስ ተረፈ ትሕዝቶታትና ምክትታልኩም ክትቅጽሉ ዕድሜና እዩ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ዳግማይ ሰላምታና ተቐበሉ ዝኸበርኩም ሰማዕትና። ካብዚ ቀጺሉ ዝቐርብ ትሕዝቶና ሰሙናዊ መደብ ዓለም ከመይ ኣሎ ክኸውን እዩ። ሰናይ ዘርአ ተወልደ ኣዳልይዎ ኣሎ። ሰናይ ምክትታል። هذه إذاعة إرينا. ሓደ ሓደ ግዜ ኣብዚ ዓለም ዘጋጥም ግፍዕታት መስደመም እዩ። ኣካል ዝንነብሮ ዘለና ዓለም ዝኾኑ ዓለም ጸማም እዝኒ ካብ ዝሃበቶም ህዝብታት ሮሂንጋ ንኣብነት ኣሰቃቒ ግፍዒ ዝወርዶም ዘለዉ ህዝብታት እዮም። ቅድሚ 2 ዓመት ልዕሊ 700,000 ዝኾኑ ሮሂንጋ ናብ ባንግላዴሽ ገጾም ብውርደት ተሰዲዶም። እዞም ህዝብታት እዚኦም ካብታ ሚያንማር ትበሃል ሃገር እዮም ካብ ወተሃደራት ክወርዶም ንዝኽእል ኩሉ ዓይነት መጥቃዕቲ ፈሪሆም ሃዲሞም። ወተሃደራት ሚያንማር ንዓድታት ሮሂንጋ ሓዊ እናረኩዑ፣ ነቲ ህዝቢ እናቐተሉ፣ ነንስን ትሕቲ ዕድመ ህጻናትን እናተጋሰሱ ኣዝዩ መስደመም ዝኾነ ነውርታት ፈጺሞም እዮም። እቲ ሓንቲ ነገር እኳ ደው ከብል ዘይክእል ውድብ ሕቡራት ሃገራት ዝበሃል ዓለማዊ ትካል ከኣ ነቲ ብወተሃደራት ሚያንማር ዝተኻየደ ግፍዒ ምጽናት ዓሌት ኢሉ ሰሚዎ እምበር፣ ጠጠው ንኸብሎ ዝወሰዶ ስጉምቲ ወይ እውን ኣምሪሩ ዘማሕጸኖ ረዳኢ ጻውዒት ኣይነበረን። ክገብር እውን ኣይክእልን። ዓለም እውን ብተመሳሳሊ መገዲ ህዝቢ ሮሂንጋ ብመሪር ስቓይ እናሓለፈ ትርጉም ዘለዎ ነገር ክትገብር ኣይከኣለትን። ገለገለ ሕብረተሰባት ዓለም ግን ኣብ ጎረቤት ሚያንማር ዝኾነት ባንግላዴሽ ተኸላቢቱ ንዝበጽሕ ህዝቢ ሮሂንጋ ገለገለ ረድኤታትን መጽለሊታትን ከበርክት ተራእዩ እዩ። ስለቲ ሰብኣዊ ሓልዮቱ ኸኣ ክምስገን ይግባእ። እዚ ህዝቢ እዚ ገሊኡ ይስደድ፣ ገሊኡ ይቕተል፣ ገሊኡ ነውርታት ይፍጸሞ፣ ገሊኡ ኸኣ መውጽኢ ስኢኑ ገና ኣብ መዓስከራት ሚያንማር ተዓጽዩ ይርከብ። ኣብዚ ሕጂ እዋን 128,000 ዝኾኑ ሮሂንጋን ካልኦት ኣመንቲ ምስልምናን ኣብ ሰሜን ሚያንማር ገና ኣብ መዓስከራት ተኣሲሮም ይርከቡ። ሃገሮምን ዓለምን ከኣ ፈጺማ ረሲዓቶም ኣላ። ብሓቂ ኣብ መዋጥር ዝርከብ ግፉዕ ህዝቢ እዩ ህዝቢ ሮሂንጋ። መንግስቲ ሚያንማር ነቲ ኣብ ህዝቢ ሮሂንጋ ዘውርዶ ዘሎ ግፍዒ ክሽፍን መታን፣ ተጣበቕቲ መሰል ሰብን ጋዜጠኛታትን ኣብታ ሃገር ኣትዮም መርመራታትን ጸብጻባትን ከየካይዱ ይኽልክል። መስሎኽን ጥበብን ዘይሰኣኑ ጋዜጠኛታት ኣሜሪካ ግን ኣብ ሚያንማር ኣትዮም ንገለ ሰባት ረኺቦም ኣዘራሪቦምን ገለ ክውን ስእልታት ክረኽቡ ክኢሎምን እዮም። ኣብ መዓስከራት ዘለዉ ህዝቢ ሮሂንጋ ንሰብ ዘይትምነዮ ኣዝዩ ካብ ማእሰርቲ ዝኸፍእ፣ ብፍላይ ንትሕቲ ዕድመ ቆልዑ ኸኣ ሕማቕ መዕበያ ዝኾነ ስፍራዩ ኮይንዎ ዘሎ ኣብዚ ሕጂ እዋን፣ ብመሰረቶም ኣሜሪካውያን ጋዜጠኛታት ዝሃብዎ ሓበሬታ። ኣብቲ መዓስከር ቅድሚ 7 ዓመት ዓዶምን ኣባይቶምን ብሓዊ ዝነደዶም ሰባት ምህላዎም ከኣ ክሳዕ ክንደይ ጸልማት ግዜ የሕልፉ ምህላዎም ምግማት ዘሸግር ኣይኮነን። ኣብ ሓጹራት ዝተጋረደ ኣብኡ ምስ ኣተኻ ወይ ሰብኣያ ዝሞታ ወይ ሰበይቱ ዝሞተቶ ወይ እውን ኣቦን ኣደን ዝሰኣኑ ቆልዑ ይነብሩ ምህላዎም ኣብዛ ሚያንማር ትበሃል ሃገር መሬታዊ ሲኦል ተፈጢሩ ከም ዘሎ ዘግህድ መሪር ሓቂ እዩ። መንግስቲ ሚያንማር ነዚ ነገር እዚ ክኽውሎ ስለ ዘይክእል፣ ሓደስቲ ኣባይቲ ሃኒጹ ንህዝቢ ሮሂንጋ ካብ መዳጎኒ መዓስከር ከውጽኦ ምዃኑ ይገልጽ እኳ እንተኾነ፣ ብግብሪ ዝተወስደ ስጉምቲ ግን የለን ዛጊት። መሰረታዊ ሕቶ ሮሂንጋ ንምፍታሕ ብናይ ቅድም ጸሓፊ ውድብ ሕቡራት ሃገራት ነፍስሄር ኮፊ ኣናን ዝተኣመመ ሪፖርት ንምትግባር መንግስቲ ሚያንማር ይሰርሕ ከም ዘሎ እውን ባዕሉ እቲ መንግስቲ ይሕብር እዩ። እንተኾነ ፈጺሙ ብትግባረ ዝተሰነየ ኣይኮነን። ተጣበቕቲ መሰል ወዲ ሰብ ኢና ዝብላ ወገናት ብወገነን መንግስቲ ሚያንማር ንመሰረታዊ ሕቶ ዜግነት ህዝቢ ሮሂንጋ ክምልስ ገና ድልው ከም ዘየለ ይገልጻ ኣለዋ። ንመግለጺታት መንግስትን ድውይ ጉዕዞታቱን ከም ኣብነት ገይረን እናሰነያ። ሰባት ዜግነት ዘይብሎም እንተኾይኑ፣ ዝግብኦም ናይ ጥዕናን ትምህርትን ዕድላት ዋኒን ክረኽቡ ኣሸጋሪ ምዃኑ ኸኣ የረድኣ። ሎሚ ህዝቢ ሮሂንጋ ኣብ ማእከላይ ምብራቕ ብእስራኤል ዝግፋዕ ፍልስጤም ዝበሃል ህዝቢ ኣሎ ንሰምዕ ኔርና እሞ፣ እዚ ናትና ግን ነበይኑ እዩ እናበለ፣ ተስፋ ዘለኒ ህዝቢ ኣይኮንኩን ዝብል ከቢድ መረረ የስምዕ ከም ዘሎ፣ እቲ ካብቲ ከባቢ ዝመጸ ጸብጻብ የርኢ። ተስፋ ዘለዎ ህይወት፣ ደቅና ትምህርትን ዕድልን ዝረኽቡሉ ኣጋጣሚ ይሃበና ዝብል ልመና እቲ ህዝቢ በዚሑን ተደጋጊሙን ይስማዕ ከም ዘሎ ኸኣ ይፍለጥ። ኣብ ቅድሚ 5 ዓመታት ኣብ ዝነበረ ግዜ፣ በርማ ወይ ከኣ ብኻልኣይ ስማ ሚያንማር ብጥሜት፣ ሕማም፣ ምዝንባል፣ ሽቕለት ኣልቦነት፣ ድኽነት፣ ዓመጽ፣ ኣፈላላይ፣ ትምክሕቲ፣ ብመን ከማይን ኲናትን ትሳቐ ከም ዝነበረት እዩ ዝንገር ነይሩ። መከራ እንተተዓቢሱ ህውከትን ዕግርግርን ይፈጥር ዝብል ፍልስፍና እውን ኣጸቢቑ ደሚቑ ተዘሪቡሉ እዩ። ሎሚ እዚ ኩነታት እዚ ካብ ዝነበሮ መመሊሱ ይገድድን ነቶም ውሑዳት ዝበሃሉ ንነዊሕ ግዜ ኸኣ ዝተዓመጹን ኣመንቲ ሃይማኖት ምስልምና ዝኾኑ ሮሂንግያ ከም ሕሱም ዘሳቒ ነገር ኮይኑ ይቕጽል ኣሎ። እቶም በቶም ብዙሓን ዝበሃሉ ኣመንቲ ቡዳ ከም ኣጋይሽን ዘይደቂ ዓድን ተቖጺሮም፣ መሰረታዊ መሰሎም ተነፊግዎም፣ ኣብ መዳጎኒታት ተዓሺጎም፣ መሪር ወተሃደራዊ ስቓይ ዘሕልፉ ዘለዉ ሮሂንጋ ዝስሞም ኣመንቲ ምስልምና፣ ኩሉ ተወዲእዎም፣ ዓቕሎም ጸንቂቖም፣ ክሳብ ቁጥዕኦም ብግሁድ ምግላጽ በጺሖም ኣለዉ። ሕሉፍ ሓሊፍዎምን ናብ ዕጥቃዊ ተቓውሞ ገጾም ሰጊሮም እዮም። በዚ ኸኣ ብዕጡቓቶም ኣብ ልዕሊ 30 መደበራት ፖሊስ መጥቃዕቲ ፈንዮም። ኣብቲ መጥቃዕቲ 110 ሰባት ከም ዝሞቱ ጸብጻባት ዜና እቲ ከባቢ ኣርእዩ። እዚ ኩነታት እዚ ኣብ ግዝኣት ራኪን ስለ ዘጋጠመ፣ እቲ ቦታ ኸኣ ብብዝሒ እቶም ኣመንቲ ምስልምና ዝነብርዎ ብምዃኑ፣ ካብ ኲናትን ዕግርግርን ከምልጡ ናብ ባንግላድሽ ገጾም ክሃድሙ፣ እቲ ህድማን መገዱን ከይኣኽሎም፣ ብወተሃደራት በርማ እውን ተጻብኦታት ተደሪብዎም እዩ። ባንግላድሽ ድሮ ናብ ፍርቂ ሚልዮን ኣመንቲ ምስልምና ዝኾኑ ስደተኛታት ሮሂንጋ በርማውያን የዕቂባ ኣላ። ኣብ በርማ ዴሞክራሲ ክትከል ጉዕዞ ይኽየድ ኣሎ ዝብል እምነት ኣሎ ብመንግስቲ እታ ሃገር። እንተኾነ፣ ኣብ ከምዚ መሪር ዜጋታት ብሰሪ እምነቶም ኣዝዮም ዝረግፍሉ ዘለዉ ከቢድ ግዜ፣ ያዕ ዝብሉ ብሱላት ሰበ ስልጣን እታ ሃገር ከምቲ ግፉዕ ህዝቢ ግፍዒ ኣብ ልዕሊኦም ይዝንቢ ከም ዘሎ ይንገር። ቅድሚ 26 ዓመታት ብመሰልቶም ግፉዓት ዝተጣበቐት ኖቤል ናይ ሰላም ሽልማት ዝረኸበትን ኣንግ ሳን ሱኪ ብሕጂ እውን ከይተሓለለት ደፋኢት ዘውዲ ምጥባቕ መሰል ሰብን ዴሞክራስን ክትከውን ትጽቢት ይግበረላ ኣሎ። ንሳ ኣብ መሓዩር ገዛን ተነጽሎን ንነዊሕ ዓመታት ተሳቕያ እኳ እንተኾነት፣ ንሓዊ ለውጢ ከም ዘይቅህም ገይራ ኣብታ ሃገር። እቲ ሕጂ ክስትብሃል ዘለዎ ነገር ግን፣ ነታ ዝከኣላ ዝገበረት፣ ብመልክዕ ስቓይ ከኣ እኹል ዝኸፈለት ኣንግ ሳን ሱኪ፣ ሕጂ እውን ብዙሕ ነገር ክትገብር ኣለዋ ዝብል እምነትን መደምደምታን ጌጋ ምዃኑ እዩ። ካብኣ ዝድለ ዘበለ ጌራ ስለ ዝኾነት ዝብል እምነት ስለ ዘሎ። ሓቂ እዩ፣ በርማ ምሕረት ክትረክብ፣ ንኣመንቲ ሃይማኖት ምስልምና ዝኾኑ ኣብታ ሃገር ተገፊዖም ዝነብሩ ዘለዉ ሮሂንግያ ብምሕረትን ዕርቅን ክትሕዞም እንተኽኢላ ጥራይ እያ። ነገራት ናብ ከምዚ ደረጃ ክበጽሕ ካብ ዝገበሩ ሓያላት ተቓለስቲ ሓሳባት ከኣ ሓንቲ ኣንግ ሳን ሱኪ እያ። ንሳ ሽልማት ኖቤል ክትወስድ እንከላ ከምዚ ስዕብ ኢላ ነይራ። ናይ መወዳእታ ዕላማና ሓንቲ ዝተዘናበሉ፣ ቤት ዘይብሎምን ተስፋ ዝተሓረሞምን ሰባት ዘይብላ ዓለም ክፍጠር ክኸውን ይግባእ። ነፍሲ ወከፍ ቦታን ኩርናዕን እታ ዓለም እቲኣ ብሓርነትን ብሰላምን ክነብሩ ዝኽእሉ ሰባት ክህልውዋ ኣለዎም። ንሳስ ከምዚ ኢላ። እቲ ዘሕዝን ግን፣ ዛጊት ህዝቢ ሮሂንግያ ናይ በርማ ነዚ ኹሉ ዝተባህለ ቅዱስ ጸጋታት ጓኑ እዩ ኮይኑ ዘሎ። ክቡራት ተኸታተልቲ መደብ ዓለም ከመይ ኣሎ፣ ሰናይ ዘርአ ተወልደ ዘዳለዎ መደብ ንሎሚ ኣብዚ ተዛዚሙ ኣሎ። ዝመጽእ ሰሙን ብኻልእ ትሕዝቶ የራኽበና። ሰላም ቅነ። እዚ ትከታተልዎ ዘለኹም ካብ ከተማ ፓሪስ ብቐጥታ ዝፍኖ ድምፂ ሬድዮ ኤረና እዩ። ንምዝኻሩ ቀንዲ ነጥባት ዜና ከስማዕኩም። ኣብ ኤርትራ ብትሕቲ ሃይማኖታውን ብሕታውን ትካላት ክመሓደራ ዝጸንሓ ኩለን ኣብያተ ትምህርቲ ከም ዝተሃገራ ምንጭታት ኤረና ሓቢሮም። ብመሰረት ነተን ትካላት ዝተዋህበ መምርሒ፣ መንግስቲ ኣቐዲሙ ብዘውፅኦ ኣዋጅ መሰረት እተን ኣብያተ ትምህርቲ ናብ መንግስቲ ክሰጋገራ እየን ዝብል እዩ። ኣብ ኢትዮጵያ ህዝቢ ወላይታ ናይ ገዛእ ርእሱ ክልል ክህልዎ ናብ ክልላዊ መንግስቲ ህዝብታት ደቡብ ሕቶ ቀሪቡ ከም ዘሎ ተገሊጹ። ሕቶ ምቋም ክልል ብወግዒ ናብ መንግስቲ ቀሪቡ ከም ዘሎ ዘረጋገጸ ዴሞክራሲያዊ ግንባር ህዝቢ ወላይታ፣ እዚ ንህልውና መንነት ህዝቢ ወላይታ ኣገዳሲ ምዃኑ ኣስሚሩሉ። መንግስቲ ሶማል ካብ ኬንያ ናብ ርእሰ ከተማ ጁባላንድ ኮይና ዘላ ኪስማዮ ዝካየድ ቀጥታዊ በረራታት ደው ክብል ኣዚዙ። እቲ መንግስቲ ነዚ ትእዛዝ ዘመሓላለፈ፣ ኬንያ ነቲ ካብ ሶማል ተፈልዩ ናይ ገዛእ ርእሱ መንግስቲ መስሪቱ ዘሎ ፕረዚደንት ጁባላንድ ኣሕመድ ማዶቤ ትድግፍ ስለ ዘላ እዩ። እዚ ድምፂ ሬድዮ ኤረና እዩ። ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ዝኸበረን ዝዓዘዘን ሰላምታና ተቐበሉ ፍትዋት ተኸታተልቲ መደብና፣ ከመይ ቀኒኹም? እዚ ተወትሪ ረቡዕ ዝቐርበልኩም መደብኩም መደብ ጠጥዕሙ እዩ። ንሎሚ እውን ከምቲ ልሙድ ንዓኹም መዘናግዕን መምህርን ዝበልናዮ ትሕዝቶ ኣዳሊና ኣብ ምድብ ሰዓትና ተረኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክትጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮሃንስ እየ። ሰናይ ምክትታል። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ናብ ብጻየይ ወይ ብጻይተይ። ምንጪ እንግሊሽ ሌተርስ። ትርጉም በረኸት ሓድሽ። እዛ ደብዳቤ ነቲ ህይወቱ ብዘይ ለውጢ ደው ዝበለት እትመስሎን ተስፋ ዝቖረጸን እያ። እዛ ዝመርሓ ዘሎ ህይወት ካብ ዘላቶ ደረጃ ክትመሓየሽ ከም ዝኾነት ዘይፈለጠ እያ። ነቲ ለውጢ ንኽረክብ ኢሉ ብዙሕ ዝተቓለሰ እሞ ክሳብ ሕጂ ግን ዘይሰመረሉን እያ። እዚ ሰብ እዚ ንስኻ እንተ ደኣ ኾይንካ ንበይንኻ ኣይኮንካን። ስለዚ እየ ኸኣ እዛ ደብዳቤ ዝጽሕፈልካ ዘለኹ። ናብ ብጻየይ ወይ ብጻይተይ። ድሒሮም ነገራት ከም ዝጸንከሩ እፈልጥ እየ። ዝመጸት መዓልቲ ከም ትማሊ ለውጢ ዘይብላ ኮይና ምሕላፋ ካብ ውሽጥኻ ንኽትውጭጭ ዝደፋፍእ ሓይሊ ይርብሸካ ኣሎ። መዓልታዊ ኣብ ዓንኬል ውድቀት እተኹድድ ዘለኻ ኮይኑ እውን ይስማዓካ ኣሎ። ህይወትካ ኣብ ዝቐልጠፈ ግዜ ክትቅየር ወትሩ እትትስፈዎ እዩ። ካብዚ ዘለኻዮ ጭንቀት ንኽትገላገል ሓሳባት ነብሰ ቅትለት ተደጋጋሚ ግዜ ንኣእምሮኻ ይርብሽዎ ኣለዉ። ንህይወት ካብ ዘለኻዮ ደረጃ ብዝሓሸ ክትነብራ ከም እትኽእል ግን ፍለጥ። እንተ ደሊኻ ካብ ዘላቶ ብርግጽ ክትመሓየሽ ትኽእል እያ። ኣነ ሓደ እዋን ንስኻ እየ ነይረ። እቲ ኣብ ህይወተይ ክገብሮ ዝግባኣኒ ንምፍላጥ ኣብ ምድላይ ነይረ እየ። ስራሕ ዘይኮነስ ስሩዕ መስርሕ ህይወት ደልየ። ናይ ኮሌጅ ትምህርተይ ምስ ወዳእኩ ኩሉ ነገር ክንጽረለይ ከም ዝኽእል እናሓሰብኩ ኣሕሊፈዮ። እንተኾነ ወዲ 30 ዓመት ኮይነ ክንሰይ እንታይ ክኸውን ከም ዝደሊ ዝኾነ ኣምር ኣይሓዝኩን ስለ ዝነበርኩ ከተሓሳስበኒ ጀሚሩ። ሓንትስ ኣብ ህይወተይ እንታይ ክሰርሕ ከም ዝደሊ ይብርሃለይ እምበር ድሕሪኡ ኩሉ ነገር መቐለለ ኢለ ክሓስብ ጀመርኩ። ኩሉ ነገር በቦትኡ ምሓዘ። ምተመርዓኹ፣ ጽቡቕ ገዛ ምወነንኩ፣ ቆልዑ ምወለድኩ፣ ሕጉስ ኮይነ ኸኣ ምነበርኩ። ዝተረፈ ዕድመይ ምስቲ ዘፍቅሮ ስራሕ መሕለፍክዎ። ህይወት ከምዚ እናበለት እያ ትኸይድ ሓቀይ። ህይወት ማለት ነቲ ከተድምዓሉ እትኽእል ሞያ ለሊኻ፣ ሙሉእ ዕድሜኻ ንዕኡ ምውፋይ ማለት ከም ዘይኮነ ተማሂረ እየ። ገለ ሰባት ነቲ ነፍቅሮ ኢና ዝብልዎ ስራሕ ምስ ረኸቡ፣ ንሓዋሩ ንዕኡ ሰርሑ። እዚ ግን ንዓይ ከም ዘይከውን ኣለልየ ኣለኹ። ድሮ እውን ካብ ምድላዩ ተቖጢበ ኣለኹ። ንዓይ ህይወት ማለት ካብዛ ኣተሓሳስባ እዚ ወጺእካ ንብዘሎ ነገራት ምድህሳስ ማለት እዩ። ህይወት ከም ንብዙሕ እናተፈተንካ ኣብ ሓደ ሓደ ነገራት ዝያዳ ኣተኩሮ ምግባር ማለት እዩ። ካብ ሓደ ንላዕሊ ኣቓልቦ ከተንብረሉ ዝግባኣካ ካልእ ነገር ዘይምህላው ዘሕፍር ኮይኑ ክጸንሕ ይኽእል እዩ። እዚ ሕጂ ዝሰርሖ ዘለኹ እቲ ሙሉእ ዕድመይ ክገብሮ ዝደሊ ድዩ ኣይኮነን። ኣብዛ ዘለኹዋ እዋን ግን ሓደ ክዘናግዓሉ ዝኽእል ስራሕ ሒዘ ኣለኹ። ሓደስቲ ዕድላት ክመጹ ምዃኖምን ማዕረ ማዕሪኡ ኸኣ ንሓደስቲ ብድሆታት ናይ ምፍታን ድሌተይ ክዓቢ ምዃኑን እፈልጥ እየ። ካብ ሕጂ 5 ዓመት ክሰርሖ ዝኽእል መን ክፈልጦ ክእል? ንሕጂ ግን ነቲ ዝሰርሖ ዘለኹ ኣፍቂረ ኣለኹ። ትርጉም ህይወት ክደሊ ግዜ ካብ ምብኻን ከኣ ተቖጢበ ኣለኹ። ኣብ ህይወትካ እንታይ ክትገብር ከም እትደሊ እንተዘይበርሃልካ ጸገም ኣይኮነን። እቲ መልሲ ኣብ ፍሉጥ ግዜ ዝመጽእ ኣይኮነን። ገለ ሰባት ቆልዑ ከለዉ ይበርሃሎም፣ ካልኦት ከኣ ሰለስተ ቆልዑ ምስ ወለዱ። ገለ ቅድሚ እቲ ንዓኣቶም ዝኸውን ስራሕ ምርካቦም ብዝተፈላለየ 10 ዓይነት ስራሕ ይሓልፉ። ወዲ 21 ዲኻ ወዲ 41 ወይ እውን ኣብ መንጎኡ ብዙሕ ዘገድስ ኣይኮነን። ገና ንእሽተይ ኢኻ ዘለኻ። ገምጋም ዕድመ ሓደ ኣሜሪካዊ 78.5 ዓመታት እዩ። ኣብ መበል 41 ዓመትካ 51 ሚእታዊት ናይ ዕድሜኻ ጥራሕ ኢኻ ነቢርካዮ ዘለኻ። ናይ ብሓቂ ተሓጒስካ ክትነብረሉ እትኽእል 48 ሚእታዊት ናይ ዕድሜኻ ተሪፉ ኣሎ። እዚ ገና ብዙሕ ግዜ እዩ። እንተኾነ ዝሓሸ ህይወት ቴሌቪዥን እናረኣኻ ዝመጽእ ኣይኮነን። ጎኒ ጎኒ ሃኒ ቡቡ ወይ ካርዲሽያንስ ስለ ዝሰጎምካ፣ ኣብ ኢንተርኔት ተዛህሊልካ ስለ ዝወዓልካ፣ ወይ እውን ኣኣብ 5 ደቂቕ ፌስቡክ ስለ ዝኸፈትካ ክትመሓየሽ ኣይትኽእልን። ድሕሪ ስራሕ ነፍሲ ወከፍ ምሸት ዘለካ ሕማቕ ስምዒታት ምስ ኣዕሩኽትኻ ስለ ዘዕለልካሉ፣ ንገዛእ ርእስኻ በቲ ጎኒፍዋ ዘሎ ጸገም ስለ ዝደንገጽካላን ካልኦት ንምምሕያሻ ገለ እንተገበሩ ስለ ዝተጸበኻን ለውጢ ኣይትረክብን። ህይወት ካብዚ ዘላቶ ኣብ ናይ ቋሕሰም ግዜ ክትልወጥ ኣይትኽእልን። ንሕና ግን ኩሉ ነገር ብቕልጡፍ ክኸውን ንደሊ። ዕላማና በቲ ዝቐልጠፈ መዕየር ግዜ ክንበጽሖ ንብህግ። ቅልጣፈ እንጥቀመሎም ነገራት ከም ቅልጣፈ ብርሃን ክኾነልና ንህንጠ። መግብና ብዝቐልጠፈ ክዳለወሉ ዝኽእል መንገዲ ንደሊ። ነዚ ምስ ቅልጣፈ ዝተሓሓዝ ኣብ ሓንጎልና ዝተቐመጠ ነገር ኣጽኒዖም መሳርሒኦም ዝገብርዎ ኣካላት ከኣ ኣይሰኣኑን። ነጋዶ ብዝቐልጠፈ ገንዘብ እተኻዕብተሉ መንገዲ ወይ ብዝቐልጠፈን ዝቐለለን ክብደት ሰብነትካ እትንክየሉ ሜላ ብዝብሉ ኣርእስታት የደናግሩና። ህይወትካ ክልቲኤን ኩረኹረኻ ብሓንሳብ ጠብጠብ ስለ ዘበልካየን ኣይኮነትን እትቕየር። ከምኡ ክትከውን ኩሉ ግዜ ዝጽበዮ ዝነበርኩ እዩ። ከምቲ ኣብ ዝተፈላለየ ፊልምታት ዝርእዮ ዝነበርኩ ክትኮነለይ ክንደይ ግዜ ዘይተመነኹ። ዕብየት ካብቲ ዝተሓተ ደረጃ ናብቲ ዝለዓለ ደረጃ ህይወት ኣብ ውሽጢ 2 ሰዓት እንተዝኸውን እሞ፣ ነታ ዝደልያ ጓል ኣብ ክንዲዚኣ ንውሓት ግዜ እንተዝረኽባ፣ ኣብታ ናይ ጋህዲ ዓለም ግን ብኸምኡ ዓይነት ቅልጣፈ ክዕረ ዝኽእል ነገር የለን። ልብኻ ክሰብረካ ኣመና እዩ ዘጽልኣኒ። እንተኾነ፣ እቲ ክትንክዮ እትደሊ ክብደት ኣብ ውሽጢ 2 ሰሙን ነበረ ኮይኑ ክተፋንዎ ዝከኣል ኣይኮነን። ኣብ ዓመታት ዘጥረኻዮ ወልፍታት ኣብ ክንድኡ ዝኣክል ሓጺር ግዜ ኣልጊስካ ነጻ ክትከውን ኣይከኣልን። ኣብዛ ግዜ እዚኣ ኣብ ባንክ ሕሳብካ 100 ዶላር እንተላትካ፣ ኣብ ዓመትካ 100,000 ክተብጽሓ ኣይትኽእልን ኢኻ። ከስርሓካ ዝኽእል ክእለትን ክትጅምረሉ ዘድልየካ እኹል ገንዘብን ከይሓዝካ፣ ናይ ኦንላይን ንግዲ ከፊትካ ንሰሙን 1000 ዶላር እቶት ክትረክብ ኣይከኣልን እዩ። እንታይ ደኣ እዩ ክትገብር ዝድለ ዘሎ? ነዚ መልሲ ክትሰምዖ ድልየትካ ኣይኮነን፣ ግን ኣብ ሓደ ግዜ ሓደ መዓልቲ ክወስድ እዩ። ጥንቁቕ ምርጫ ክትወስድ ምጅማርን ደቂስካ ጉዕዞ ምቁራጽን ከድልየካ እዩ። እቲ ዝኸፍአ፣ ነገራት ከምቲ ክትገብሮም ዝግባእካ እናካወንካዮም፣ ዝኾነ ውጽኢት ዘይትረኽበሎምን ዕግበት ዘይስምዓካን ምዃኑ ርድኣኒ። መብዛሕትኦም ሰባት ኣብዛ ግዜ እዚኣ እዮም ዘቋርጹ። ኩሉ ዝገብርዎ ዘበለ ካብ ክሳራ ግዜ ሓሊፉ ፋይዳ ዘይብሉ ኮይኑ ይስምዖም። ጀሚሮሞ ዝጸንሑ ናይ ጂም ምንቅስቓስ፣ ምስቲ ኣብ ሓንጎሎም ቀሪጾሞ ዝጸንሑ ምስ ቅልጣፈ ዝተኣሳሰር ሕልሚ ምስናይ ይኣቢ እሞ የቋርጽዎ። ገለ እውን ድሕሪ ናይ ወርሒ ናይ ንግዲ ፈተነ ደው ይብሉ። ንኹሉ ገዲፎም ከኣ ናብቲ ናይ ቀደሞም ኣይምዉት ኣይስሩር ህይወት ተመሊሶም፣ ንኻልኦት ከም ጠንቂ ስዕረቶም ብምጥቃን ኣእዳዎም የወጣውጡ። ንስኻ እዞም ዓይነት ሰባት ክትከውን ብፍጹም ኣይደለኹኻን። ምንጪ እንግሊሽ ሌተርስ፣ ትርጉም በረኸት ሓድሽ። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሓደ ሓደ ነጥብታት ህይወት። ክንነብር እናተቋጸርናን እናተመነናን ንነብር ኣለና። ትምኒት ወዲ ሰብ መወዳእታ ከም ዘይብሉ ዘይምፍላጥና፣ ብዘለና ከይንሕጎስ፣ ጸጋታትና ከይነስተብህል ሓሊኹ ሒዙና ኣሎ። ፍቕሪ ገዛእ ርእስኻ ወኒንካ ዝውነን ጸጋ ምዃኑ ዝተረዳእና ኣይንመስልን። እወ፣ ኣብ ፍቕሪ እናሰሓቕና ክንነብር ገዛእ ርእስና ንወንን። ጥልመት ካብ ንተጠላሚ ንጠላሚ ይኸፍእ። እቲ ምንታይ፣ እቲ ጥልመት ብምፍጻሙ ዝተዓወተ ዝመስሎ፣ ንሕልናኡ እውን ከም ዝጠለመ፣ ድሒሩ ሕልናኡ ከዘኻኽሮን ድቃስ ክኸልኦን እዩ። ወዲ ሰብ ሓያል ፍጥረት እዩ፣ ግን ከኣ ኣዝዩ ድኹምን ዘደንግጽን ፍጥረት። ምኽንያቱ ኣዝዩ ዓቢ ዕዮ ከካይድ ይኽእል እዩ። እንተኾነ ግን ብኣዝዩ ንእሽቶ ነገር ይስነፍ። ውሃ ዘበለ ህንጻ ሰሪሑ፣ ብሓንቲ ዕንቅፍቲ ናይቲ መደየቢ ግን ህይወቱ ክስእን ይኽእል። ንሕና ደቂ ሰባት ካብ ዕምባባ መሮር ዝፈልየና ንዕምብበሉን ንቕምስለሉን ወቕቲ ዘይንፈልጥ ምዃንና እዩ። ሃንደበት ንዕምብብ፣ ገና ብዛዕባ ምዕምባብና እናተገረምና ድማ ነቕምስል። ምስ ተግባርና እንተተዛሚዱ፣ ዕድመ ወዲ ሰብ ኣዝዩ ነዊሕ እዩ። ኣይኮነን ክሳብ ጽባሕ ውሕስነት ክህልወኒ፣ ዝጀመርክዎ ቃል ክዛዝም እኳ ናይ ምንባር ውሕስነት የብለይን። ደቂ ሰባት ብሰንኪ ክፉእ ተግባርናን ኣጉል እምነትናን ኣብ ዓዘቕቲ ጭንቀት ተዋሒጥና ኣለና። መን ከም ዘናግፈና ንምፍላጥ ገና ምስትውዓልና ኣይተኸፍተን። ደቂ ሰባት ኩሉ ከም ዝኽእሉ ይሰብኩ ኣለዉ። ግዳ እታ ሓንቲ ተሪፋ ዘላ፣ ገዛእ ርእስና ባዕልና ፈጢርናያ ዝብሉ ኣይመጹን እምበር፣ ንስራሕ ፈጣሪ ተራ ነገር ገይሮም ዝርድእዎን ከረድኡ ዝፍትኑን ኣይወሓዱን። ምስ ተኣከበን ምስ ዓበየን ስለ ነስተውዕለሉ እምበር፣ ኣብ ነፍሲ ወከፍ ማይክሮ ካልኢት ኣብ ህይወትና ለውጢ ኣሎ። መገሻ ካብ ንዝገይሽ ንዘፋኑ ይቐንዛ። ምኽንያቱ እቲ ገያሻይ ብዛዕባ ዘጓንፎ ሓድሽ ነገር እናሓሰበ ክጓዓዝ ከሎ፣ እቲ ዝተረፈ ግን ፍርቂ ጎድኑ ኣፋንዩ ምልኣት ይስእን። ህይወት ከም ጎደና እያ። ክንጎየላን ሸናዕ ክንብለላን ክንፋቐረላን ክንቃተለላን ዝውሰድ ምርጫ ኣባና እዩ ዝምርኮስ። ኣብ ጎላጉል ዓደይ እንተዝህሉ እናበልካ ብቓንዛ ትሕመስ ኣለኻ። ግን ከኣ ካብቲ ክትፋነዎ ከለኻ ዝሓተተካ ዋጋ ክትምለሶ ከለኻ ዝሓተካ ከብድ። ብቐንዱ ጎላጉል ልብኻኸ ንመን ኣንጊሱ ኣሎ? የቐልጥፈን መዓልቲ በልዕን እምበር፣ ኣብ ህይወትካ ዝፍጸም ዘበለ ወይ ሕሉፍ ዋጋ ዝተኸፍሎ ወይ እውን ብሕጂ ዝኽፈል ዋጋ ኣለዎ። ዘሕዝን ፍጻሜ ኣብ ንርእየሉ፣ ኣብ ገዛእ ርእስና እንተዝወርድ እንታይ ምገበርና ቢልና ኣብ ክንዲ ምሕሳብ፣ ብስንፍናኦም ከም ዘምጽእዎ ግዳሴ ንገብረሎምን፣ እኳ ደኣ ንሕጭጨሎም። እቲ ውጹዕ ነቲ ተበዳዕን ረጋጽን ብተስፋ እዩ ዝበልጾ። ግን ከኣ ተስፋ ዘለኣለማዊ ህይወት ከም ተውህብ ዘስተውዕል ውሑድ እዩ። ካብቲ ብትምኒት ዘዕብደኒ ዝነበረ፣ እቲ ኣብ ልበይ ዘይነበረን ሓሲበዮ ዘይፈልጥን ዝረኸብክዎ ሰናይ ነገር ይበዝሕ። ብዙሕ ግዜ ወዲቐ ኣብ ዝብለሉ እዋን ዓወት ገጥመኒ። እቲ ዓወት ግን ዝረአ ዘይኮነስ፣ ምትንሳእ ኣብ ምውዳቕ ምህላው ዘበስር ድምጺ እዩ። ኣነስ ዝሓስበለይ ኣለኒ። ኣብ ጽምዋ ምስ ርጉእ መንፈስ እግረይ ኣጣሚረ ኮፍ ኢለ ኣለኹ። ነብሰይ ብርሑቕ ኮይና ትስሕቀኒ ኣላ። እቲ ሰሓቕ ድማ፣ እታ ኣብ ቅድሚ ሰባት ዝተሳሕቀት ነብሰይ፣ ኣብ ቅድሚ ፈጣሪ ዋጋ ከም ዘለዋ ተስፋ ዝህብ ሰሓቕ እዩ። ተስፊት ዮሃንስ፣ 13 ሓምለ 2017። ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ኩሉ ዘጓንፈናን ንሓልፎ መስገደልን ንጽቡቕና እዩ። ኣብ ሓደ ዓዲ ሓደ ንጉስ ነበረ። እቲ ንጉስ ሓደ ካብ እግሩ ዘይፍለ፣ ከም ናቱ ናይ ቀረባ ኣገልጋልን ኣማኻርን ጊላ ነበሮ። እቲ ጊላኡ ነቲ ጎይታኡ ኣብ ዝኾነ ኣጋጣሚታት ህይወት ተስፋ ክቖርጽ ወይ እውን ሞራሉ ክትንከፍ ምስ ዝዕዘቦ፣ "ጎይታይ፣ ተስፋ ኣይትቑረጹ፣ ኣምላኽ ኣሎ። ኣምላኽ ቅኑዕን ፍጹምን እዩ። ስለዚ ንጽቡቕና ዘበለ ኩሉ ሒዝዎ ኣሎ" ኢሉ የጸናንዖ ነበረ። ካብ ዕለታት ሓደ መዓልቲ፣ እቲ ንጉስ ምስ ጊላኡ ንሃድን ኢሎም ናብ ሓደ ዕሙር ጫካ ወፈሩ። ሃድኖም ከካይዱ ኣብቲ ዕሙር ጫካ ክንቀሳቐሱ ከለዉ ግን፣ ዘይተጸበይዎ ሃንደበት ሓደ ገጂፍ ኣራዊት ተሃንዲዱ ነጢሩ መጺኡ ነቲ ንጉስ ኣጥቅዖ። ወዮ ጎይታኡ ዝተጠቕዖ ጊላ ድማ ብናህሪ መጺኡ ነቲ ኣራዊት ኲናት ወርዊሩ ኣብ ክሳዱ ብምሽካል ቀተሎ። እንተኾነ ግን ጎይታኡ ካብ ሞት እኳ እንተደሓነ፣ ሓንቲ ካብተን ኣጻብዕቱ ግን በቲ ኣራዊት ተቖሪጻ ተረፈት። በዚ ድማ እቲ ንጉስ ብዙሕ ኣንጸርጸረ። ቀጺሉ ግን እቲ ጊላኡ፣ "ጎይታይ፣ ወላ እኳ እዚ ኹሉ ድንገት እንተጎነፈና፣ ይብለካ ኣለኹ፣ ኣምላኽ ግን ቅኑዕን ፍጹምን እዩ። ኩሉ ዝገብረልና ኸኣ ንጽቡቕና እዩ። ወላ ሓንቲ መዓልቲ እውን ትኹን ንሕማቕና ሓሲቡ ይፈልጥን የፍቅረና እዩ" በሎ። ብዘረባ ጊላኡ ሕርቃኑ ሰማይ ዝዓረገ ንጉስ፣ ካብቲ ዝወዓልዎ በረኻ ንዓዲ ምስ ተመልሱ፣ ነቶም ካልኦት ዓስከሩ ጸዊዑ፣ ነቲ ጊላኡ ኣብ ህልም ዝበለ ቤት ማእሰርቲ ንኽሕየር ኣዘዘ። እቲ ጊላኡ ድማ በዚ ስኽፍ ከይበሎ፣ በቶም ዓስከር ተኣሲሩ ንእስሪ ቤት እናሓለፈ ከሎ፣ ነቲ ንጉስ፣ "ሕጂ እውን እብለካ ኣለኹ፣ ኣምላኽ ፍጹም ቅኑዕ እዩ፣ ኩሉ ዝገብሮ ኸኣ ንጽቡቕና እዩ" ኢልዎ ሓለፈ። በዚ ድማ ኣብ እስሪ ቤት ተዳጎነ። ድሕሪ ዝተወሰነ መዓልታት፣ እቲ ንጉስ ዘሎ ዕጥቁ ዓጢቑ፣ ከም ቀደሙ ንሃድን ንበይኑ ናብቲ ጫካ ወፈረ። ኣጋጣሚ ኮይኑ ግን፣ ገለ እኩባት ጉጅለ ደቂ በረኻ ኣድምዮም ጸኒሖም ማረኽዎ። ማሪኾም ድማ ናብቲ ንጉሶም ወሰድዎ። እቶም ቀቢላ እኩባት ጉጅለ ህዝቢ ኣብ ነፍሲ ወከፍ ዓመት ንጣኦት ሓደ ጥዑይን ምሉእን ሰብ ይስውኡ ብምንባሮም ድማ፣ ከም ወዝቢ ነቲ ንጉስ ንመስዋእቲ ጣኦቶም ክቐትልዎ ወሰኑ። እንተኾነ ግን፣ ዝኾነ ነገር ጎደሎ ከይህልዎ ክፍትሽዎ ምስ ጀመሩ፣ ኣጋጣሚ ነታ ቁርጽቲ ኣጻብዕቱ ረኣይዋ። በዚ ድማ ነዚ ምሉእ ዘይኮነ ሰብ ንኣምላኽና ካብ ምስዋእሲ ካልእና ምግባር ይሓይሽ ብምባል ነቲ ንጉስ ገዲፎም ነጻ ለቐቕዎ። ወይ ንጉስ በቲ ዘጋጠመ ዕድል ኣዝዩ ተሓጎሰ። ብዘይ ልቡ ድማ ንዓዱ ተመሊሱ ነቶም ዓስከሩ ጸዊዑ ነቲ ጊላኡ ካብቲ ተዓጺዎ ዝነበረ ሸላ ለቒቖም ከምጽእዎ ኣዘዞም። ከምኡ ድማ ገበሩ። ጊላኡ ምስ መጾ፣ "ክቡር ኣገልጋልየይ፣ ኣምላኽ ፍጹም ቅኑዕ እዩ። ፈጣሪ ጥዑም ኢልካኒ ሓቅኻ ኢኻ። እነኹ ሎሚ ብሸፋቱ ተማሪኸ ንሞት እየ ተፈሪደ ነይረ። እንተኾነ ግን ሳላ እዛ ቆራጻ ጻብዕተይ ካብ ሞት ድሒነስ ደጊመ ንዓኹምን ንዓደይን ክርኢ በቒዐ። ኡፍ፣ ፈጣሪ ጥዑም" ኢሉ ቁሩብ ድሕሪ ምዕራፍ፣ "ግዳ ስማዕ እስከ ክሓተካ፣ ፈጣሪ ብሓቂ ፍጹም ቅኑዕ እንተ ነይሩስ፣ ስለምንታይ ንዓኻ ቅኑዕ ሰብ ንማእሰርቲ ክፈርደካ ኣፍቂዱለይ?" ድማ በሎ። ጊላኡ ድማ፣ "ክቡር ጐይታይ፣ ንስኻ ንኽእሰር እንተ ዘይትፈርደኒ ኔርካ፣ ኣነ ብፍጹም ካብ ኣሰርካ ኣይምተረፍኩን። ምሳኻ ምኸድኩ። ክልቴና ድማ በቶም ሸፋቱ ምተታሓዝና። እዚ ማለት ከኣ ኣነ ኣብ ነብሰይ ዝኾነ ሕንጣጥ ኮነ ጎደሎ ስለ ዘይብለይ፣ እታ ንዓኻ ዝተሓስበት ስሕለት ኣነ ምሓለፍክዋ ማለት እዩ። ስለዚ ሕጂ እውን እብለካ ኣለኹ፣ ኩሉ ዝጎንፈና ንጽቡቕና እዩ። ፈጣሪ ብፍጹም ተጋግዩ ዘይፈልጥ ፍጹም እዩ። የፍቅረና እዩ ድማ" ኢሉ መለሰሉ ንብለኩም። ኣብ ገለ ኣጋጣሚታት ኣብ ህይወት ነገራት ከምቲ ዝደለናዮ ኣይከዱልናን እዮም። ኩሎም ንምነዮም ነገራት ዝኸሰርናዮም ኮይኑ ይስምዓና። ሕልምታትና ዝባኸኑ፣ መጻኢና ዝጸልመተ፣ ዕላማታትና ዝፈሸሉ ኮይኖም ይስምዑና። ተስፋ ንቖርጽ፣ ሞራልና ስበር። ኦፍ፣ እምበርከ ኣምላኽ ኣሎ ድዩ? ንምንታይ ዘይሕግዘኒ? ኢልና ነብስና ንጸልእ። ኣብ ከምዚ ህሞት ግን ረጊእና፣ ዝሒልና ናብ ፈጣሪና ክንዕቆብ ንፈትን። ንሱ እዩ ዋሕስና። ምእንቲ ሰላም ህይወት ክንመርሕ ብእኡ ንወከል። ፈጣሪ የፍቅረና እዩ። ኩሉ ዝገበረልና ኸኣ ንጽቡቕና እዩ። ጥራይ ኣመስገንቲ ንኹን። ኣብ ግዜ ዓወትና፣ ኣብ ግዜ ሰላምና፣ ኣብ ግዜ ሓጎስና፣ ኣብ ግዜ ራህዋና ፈጣሪ ነመስግን። ኣይንረስዓዮ። ንሱ ኣብ ኩሉ ውረድ ደይብ ደረጃታት ህይወት ምሳና ኣሎ። ክንወድቕ፣ ክንፈሽል፣ ክንጉሂ፣ ክንሽገር ከለና ጥራይ ኣይንዘክሮ። ብህይወት ትነብር ኣለኻ ዶ? እወ። ተመስገን በል። ምሉእ ጥዕና ኣለካ ዶ? እወ። ተመስገን በል። ዓይነ ብርኪ ኣለካ ዶ? እወ። ተመስገን በል። ንኸብድኻ ዝዕንግል መግቢ ረኺብካ ዶ? እወ። ተመስገን በል። መዕቆቢት ብላዕሊ ካብ ዝናብ፣ ቁሪ፣ ጸሓይ ዝከላኸል ናሕሲ ዘለዋ ቤት ኣላትካ ዶ? እወ። ተመስገን በል። ክዳን ኣለካ ዶ? እወ። ተመስገን በል። ንግሆን ምሸትን ትመላለሰላ ስራሕ ኣላትካ ዶ? ስድራኻ ኣለዉ ዶ? ምስ ስድራኻ ዶ ትነብር ኣለኻ? እወ። ተመስገን በል። ተመርዒኻ ምስ ሓዳርካ ዶ ትነብር ኣለኻ? ተመስገን በል። ተመስገን ፍለጥ። ኣታ ፍጡር፣ ኣምላኽ የፍቅረካ እዩ። ኩሉ ግዜ ድማ ምሳኻ ኣሎ። ሕጂ ኣብዛ እዋን ነዚኣ ክትሰምዕ ከለኻ እውን ምሳኻ ኣሎ። ስለዚ በታ ዘላትካ ተመስገን በል። ምንጪ እንግሊሽ ስቶሪስ። ነዚ ጽሑፍ ዝለኣኸልና ኣይመር ኣዚና ነመስግን። እዚ ሬድዮ ኤረና። ድምፂ ራድዮ ኤረና እዩ። ፍቱዋት ተኸታተልቲ መደብና፣ ብዘቕረብናልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና፣ ናይ ሎም ትሕዝቶና ኣብዚ ዛዚምና ኣለና። ኣብ መደብና ዘለኩም ርእይቶ ይኹን ነቐፌታ፣ ወይ እውን ክቐርበልኩም ትደልይዎ ጽሑፋት ምስ ዝህሉ፣ በቲ ልሙድ ኣድራሻና ናብ radioerena@gmail.com ኢልኩም ለኣኹልና ክበጽሓና እዩ። ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፉለይ ከም ትኽእሉ ከዘኻኽረኩም እደሊ። ብዝተረፈ ኣብ ዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ ጠጥዕሙ። ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ዝኸበርኩም ሰማዕትና፣ ናይ ሰዓት እዚ ሓፈሻዊ ትሕዝቶና ኣብዚ ተዛዚሙ ኣሎ። ስለ ምክትታልኩም ደጊምና ነመስግን። ሰላም።